ስኢልኩም እንታይ ይበሃል ኣይትበሉ። ንሕና ነዛ ዓውፃፀ ትመስል ዘላ መዓስከር እዚኣ ከም ሓፁር ክንሓፅራ ንኽእል ኢና። ናበይ ኢና ክንከይድ? መን ይሕልፈካ? ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ እምበኣርከስ ሎማዓንቲ በዚ ህፁፅ ጉዳይ ተጓኒፉ ዘሎ ኣብ መዓስከር ደባት ኣለም ዋጭ ዝበሃል ቦታ ኣብ ሰሜን ጎንደር ቁሩብ ንከታተሎ ስለ ዘለና እሞ ብዙሕ ከዓ ዘየሕጉስ ዜናታት ይመፅእ ስለ ዘሎ፣ ንሓውና ኣሰፋው ኣስመሮም ካብ ኡጋንዳ ተወኪሰዮ ኣለኹ። ኣሰፋው ሓወይ፣ ይድውሸካ ከይህሉ እናፈራሕኩ እየ ዝድውል ዘለኹ። ቅድሚ ሕጂ ከነዕልል ከለና ቁሩብ ናቱታት ኣልዒልና ነርና ኢና፣ ክንድቲ እኳ ኣየድሃብናሉን። ግን ትዝ ኢልኒ እሞ፣ ኣሃ፣ ኣሰፋው እውን ኣፍልጦ ኣለዎ ኢለ እየ ናባኻ ደዊለ ዝሓትት ዘለኹ። ቅድሚ ሕጂ እውን ረኺበዮም ነይረ እንድየ ኣብቲ መዓስከር ኣብኡ ዘለዉ ኤርትራውያን ስደተኛታት። ቀንዲ ምኽንያት መደወልየ፣ ብዛዕባ እቲ ህሉው ኩነታት ንስኻ እውን ቁሩብ ኣፍልጦ ስለ ዘለካ እሞ ክትሕብረና ኢለ እየ። ሰሚዕካዮም ትኸውን ዝሓለፈ ሰሙን ኣብዚ ዳይሬክት ናብቲ መዓስከራት ደዊልና ኣብኡ ግዳያት ዝኾኑ ረኺብና ኣብሪሆምልና ነይሮም። ንስኻ እውን ተኸታቲልካ ኢኻ ምስለኒ። እስከ ብወገንካ ከኣ ዘለካ ርእይቶ ናብዚ ክትነግረኒ። እንታይ እዩ ዝካየድ ዘሎ? ጠጠው ኣይበለን ይቕጽል ከም ዘሎ እየ ሰሚዐ ዘለኹ። መጀመርታ ነዚ ሓሳብ ናብ ሰማዕቲ ንኽበጽሕ ንዝሃብካኒ ዕድል ኣዝየ እየ ዘመስግን። ዮኒ ሓወይ፣ እወ፣ እቲ ኩነታት ክከታተሎ ጸኒሐ። ከምዚ ርእይቶ እውን ዘይኮነ ዘለና፣ ኣነ ብደረጃ ከም ዘለና ሓበሬታ እየ ክነግር እምበር፣ ኣብቲ ርእይቶ ኩሉ እቲ ሰማዒ ነናቱ ርእይቶ ከቐምጥ፣ ነናቱ ሓሳብ ከቐምጥ፣ ኣነ ግን እተን ዝረኸብክወን ሓበሬታ ከካፍል ድሉው እየ ንምባል እዩ። ሕጂ እዛ ናይ ናብ ቀዳም ተውግሕ እንታይ እያ ነይራ መሲልካ? እወ። መጀመርታ ከምዚ ውሻ ቤት ድዮም ዋላ ፈረስ ቤት ገለ ኢሎምኒ ነይሮም። እቲ ቦታ ናይ ቁማር ቦታ ኣሎ። ኣብኡ ደስ ዘይብል ምስልታት፣ ወተሃደራዊ ኣቋውማ ዘለዎም፣ ወተሃደራዊ ክዳን ዝተዘባረቐ፣ ናይ ላዕሊ ናይ ታሕቲ ሓደ ዓይነት ዘይኮነ ስኢሉ፣ ገሊኡ ሲቪል፣ ናይ ላዕሊ ሲቪል፣ ናይ ታሕቲ ገለ ዝኾነ ኣከዳድና ዘለዎም ሰባት ኣብኡ ከም ዝነበሩ፣ ሃወፅቲ ከም ዝነበሩ፣ እቲ ሰብ ከዓ ነቲ ኣብኡ ዝዘናግዖ ዝነበረ እቲ ናትና ናይ ስደተኛ እውን ስክፍታታት ክስምዖ ከም ዝወዓለ እሞ ቀስ እንዳበለ ነቲ ቦታ ከም ዝገደፎ። ኣብቲ ናይ እንዳ ቁማር ግን ብጣዕሚ ዋዕዋዕ ከም ዝነበረ እያ እታ ዘላ ማለት እዩ። እቲ እንዳ ቁማር ክንብል ከለና ሕጂ ኣሰፋ ሓወይ ኣብቲ ውሽጢ መዓስከር ዘሎ ድዩ? እወ፣ እቲ ኩነታት ኣብቲ ውሽጢ መዓስከር እዩ። እቲ መፃወቲ ናይቲ ቁማር ዝበሃል ዘሎ ዋላ ኣብቲ ውሽጢ መዓስከር ዘሎ ከምዚ መዘናግዒ እዩ። ሕጂ እዞም ሰባት ኣብኡ ዝመፁ ዘለዉ ነበርቲ ናይቲ መዓስከር ኣይኮኑን። ዝተዘባረቐ ዓይነት ኣለባብሳን ሓደ ክልተ ከዓ ሙሉእ ክዳን ዝገበሩን ከም ዝኾኑ እዮም ዝነግሩ ማለት እዩ። ካብዚኣ ተበጊሳ ብዕራርቦ ክኸውን እንከሎ ናብ 5:30 ናብ 6 ገፁ ክኸውን እንከሎ ብጠቕላላ ሸሞንተ ሰባት ብረት ዝሓዙ ዝተዋደደ እዩ። ብመስርዕ እዩ ትኽ ኢሎም እዮም ኣትዮሞ ማለት እዩ። ሕጂ ናብ D እዮም ኣትዮም፣ ናብ ዞን D ዝበሃል A ን B ን በቲ ሓደ ወገን ኣብ መንጎኦም ጎደና ኣሎ፣ እንደገና ሜዳ ኩዕሶ ነገር ኣላታ። ናብታ C ን D ን ክትሰግር ከለኻ ከዓ ቤት ትምህርቲ ኣላታ ማለት እዩ። ሕጂ ነዚአን ሰጊሮም እዮም ዝኸድዎም ዘለዉ። ብቐጥታ ነታ D ሓሊፎም፣ ብመስርዕ ደረጃ ሓሊፎም ኣብ C ምስ በፅሑ እንታይ ገብሩ? ኣብ ሓንቲ ሰበይቲ ከይዶም ከምዚ ሕሩጭ ገለ እዮም ዝወስዱላ። ዝኾነ ሰብ ከታተሎ ከብሎ ይኽእል እዩ። እቲ ስማ ናይታ ሰብን ገለን እውን ኣሎ። ንዓኣ ክሳብ ክንድኡ ሓደጋ ክኸውን ከይኽእል ምእንታን ኢና ንገድፎ ዘለና ማለት እዩ። ብነብሱ እውን ወሃቢት ሓበሬታና እውን ኣይኮነትን ኣብዚ እዛ ሰብ እዚኣ ማለት እዩ። ድሕሪኡ ክከላኸል ንዝፈተነ ሰብ ዘፈራርሁ፣ ሓደ ሰብ ናብ ውሽጢ ኣትዩ እናውፅኦ ከሎ እቶም ክልተ ሰብ ብረት እንታይ እዮም ዝገብሩ? እዛ ናብኣ ዝኸዱ ሕጂ እቶም ሰለስተ እዮም። ሕሰቦ ሕጂ እቶም ሓሙሽተ ከዓ ናብ ካልኦም ተዋፊሮም ኣለዉ ማለት እዩ። ነዛ ሕሩጭ መጀመርያ ዝተወሰዳ ናብ ደገ ዘውፅኡላ ሰበይቲ ሞባይላን ሕሩጭን እዮም ዝወስዱላ። እቲ ሕሩጭ ክንደይ ይኸውን ገለ ምሰልኩም ካብ 60 50 ኪሎ ካብኡ ንላዕሊ ግን ኣብ ክልተ እሳር ከም ዝኾነ እዩ። እዚ ነገራት እዚ ንዕኡ ሸይጦም ድዮም ክቃወምሉ ደልዮም፣ ካልእ ድዩ ብዙሕ ንፁር ነገር ኣይኮነን። ኢሉ ኢሉ ግን ነቲ ስደተኛ ኣብ ፀቕጢ እዩ ማለት እዩ፣ ከቢድ ፀቕጢ እዩ። እወ፣ ግን ኣሰፋ ሓወይ ሓንቲ ንዓይ ትገርመኒ ዘላ ኣብዚኣ ሲ፣ ሶሪ ነጢረካ፣ ንሕሩጭ ወዲ ሕሩጭ ክሰርቁ ክብሉ ሲ ማዕረ ክንዲ ኣፅዋር ተዓጢቕካ መፂኻ ከተብል ሲ ብጣዕሚ እዩ ዝገርም። ሰረቕቲ ድዮም ዋላ እንታይ ኣይተረዳእኒ። ብትኽክል ሕጂ ኣብ እንዳ ቁማር ስለ ዝተረኣዩ እወ። ምናልባት ነቲ ናይ ቁማር ሸይጦምስ ንቁማር ወዲ ቁማር ስቕ ኢሎም ዘለዉ ዓዋሉ ዶ ክኾኑ ይኽእሉ ወይስ ነቲ ስደተኛ ኣብ ካልእ ከምኡ እንድኡ ዝኣክል ስትረስ ኣእቲኻስ ካብዚ ዘይኸፍእ የለን። መገዲ ኤርትራ ባይዘወይ ክሳዕ መገዲ ኤርትራ ክፈትሉና ዝተባሃሉ እዩ። ናብታ ዘቋረፅኳ ክምለሰካ እንተኮይኑ ግን ብጀካ እዛ ናይዛ ሰበይቲ እዚኣ ካልእ ሰበይቲ እንደገና ክልተ ሞባይል ትምንጠል፣ ነቢዓ ኣብ ደገ ገዛኣ ኮፍ ትብል ክልተ ሞባይል ካልእ ሰበይቲ እዚኣ እውን ትምንጠል ማለት እዩ። እወ። ድሕሪኡ ሆ ዝብሉ ሰባት ምስ ረኣዩ ቀሺ ካብቲ ስግር ካብ ኤን ቢን ዘሎ ላይን እወ። ናብ ሲን ዘሎ ላይን ክመፁ ከሎም ናይ መጀመርያ ግዜ ዝህረም ሰብኣይ ከባቢ ሰዓት 6 ቀሺ እዮም እቶም ዝህረሙ። ዋ እንታይ ትገብሩ ኣለኹም ስለ ዝጌርኩም ገለ ምስ በሎም መስለኒ ካራ ደቕዲቖም ገድፉ። እንታይ ከም ዝበልዎም እውን ዘብል የለን። ግን ከም ቀሺ መጠንስ ዓይኒ መሐፈርታ እንተረኸቡ ኢሎም ገለ ኢሎም ክኾኑ ደኾን ይኽእሉ ኢና ንብል ዘለና። ሕጂ ክከላኸሉ ፈቲኖም እውን ክኾኑ ይኽእሉ ወይ ዓገብ እዩ ክብሉ እውን ፈቲኖም ክኾኑ ይኽእሉ። ግን ብዝኾነ ተሃሪሞም ከም ዝተሃረሙ ካልኦት ብስግር ዘለዉ ይርእዩ እሞ እቲ ሽግር ይገድድ ከም ዘሎ ዝረኣዩ እቲ ህዝቢ ዋ ሆ ይብል ማለት እዩ። ሆ ምስ በለ እቶም ካልኦት ሓሊፎም ዝነበሩ ብዘለውዎ እንደገና ተኹሲ ይጅምሩ። እዞም ክልተ ከምዚኣ ዝገብሩ ዘለዉ ዝብለካ ዘለኹ እቲ ሓደ ብውሽጢ ዝነበረ እቶም ክልተ እውን ንላዕሊ ጥይት ይትኩሱ። እዚኣቶም ተጣራኒፎም እንታይ ይኾኑ? እቲ ህዝቢ ድሓር ትብዓት እናምፀ ይኸይድ። ግደፉ ኢሉ ክሕዞም ክጅምር እንከሎን ንምንታይ ከምዚ ትገብሩ ንሕና እኮ ስደተኛታት ኢና ኢሎም ደፋእትኦም ምስ ረኣዩን ዘረባ ዝበሃል ኣይገብሩሎምን እዮም። ንዝቐረቦም ጥራሕ ካራ እዮም ዘእትዉ። በዛ መሰረት እዚኣ ጠቕሊለን ትማሊ ሕጂ መዝገብ ነይሩ ኣብቲ ዩኒስኣር መዝጊቦሞ ነይሮም። መን ተሃሪሙ እንታይ ኮይኑ ገለምታት ዝብል ዳርጋ ኩሉ እቲ ህዝቢ ብሰደፍ ብረት ተሃሪሙ እዩ። እቶም ሸውዓተ ወይ ካብኡ ንላዕሊ ክኾኑ ይኽእሉ እቶም ሸውዓተ እዮም ብካራ ከም ዝተሃረሙ ኣረጋጊፅና ዘለና። ዳርጋ ኩሉ እቲ ህዝቢ ግን ብሰደፍ ተሃሪሙ እዩ። ኣብ ቅድሚኦም ክሕዞም ዝፍትን ዝሓረቐ ሰብ ሆይሉ ወፂኡ እዩ። ብዙሕ ሰብ እዩ ብሰደፍ ተሃሪሙ። إذاعة إرينا، صوت مستقل لإريتريا. ኣስታት 15,000 ዝኾኑ ስደተኛታት ኣብቲ መዓስከር ከም ዘለዉ ኢና ፈሊጥና ዘለና እሞ ሸውዓተ ሸሞንተ ዝኾኑ ሰረቕቲ ድዮም ገለ ኣትዮም ኢኻ ትብለን ዘለኻ፣ ልክዕ ድዩ? እወ እወ፣ ሸሞንተ ሰባት፣ ሸውዓተ ዘይኮኑ፣ ነዚ ዓይ ዘለና ሓበሬታ ሸሞንተ ግን ሰብ ብረት። ሰብ ብረት፣ ኦኬ። እዚኣ እያ። ሕጂ 15,000 ይሃሉ ኣይሃሉ ኣብ ቅድሚ ኣፈሙዝን ምስቲ ንሕና ከዓ ብጣዕሚ ተዳሂልናዮ ዘለና ብፈቐዶ ስደትን ገለ ተዳሂሉ እዩ ሕብረተሰብና እኮ ዘሎ። ስለዚ እቲ ኣበሃህላኻስ ነዚ 15,000 ሲ ሸሞንተ ሰብ ጥራሕስ ገለ ዝብል ከይከውን ኢለ። ቅድሚ ሕጂ ሓደ ሰብ ክንደይ ይኹብኩብ ኣብ ፈቐድኡ ሲናይ ናብ ፈቐድኡ መገዲ ንሱዳን ከሰላን ገለን ክሰግር ከሎ ሰባት ክንደይ ሰብ ክንደይ ራሻይዳ ኮይኖም ክልተ ሰለስተ ሰብ ራሻይዳ ኮይኖም ን40 50 ሰብ ኮብኪቦም ብዙሕ ሽግር ዝፍፅሙ ኣብ ሲናይ ይኹን ኣብ መስመራት ናይዚ ኩሉ ስደትና ሕጂ ኣብኡ ናይ ምድሃል መንፈስ እውን ኣለና እዩ። እቲ ኳስ ሆ ኢሎም ምትስኦም ካብትን ናብትን ኣነ ባይዘወይ ኣድኒቀዮም እየ እሞ ተስፋ ኣለና እዩ እዚ ህዝቢ። ብሓቂ ሲ ኣነ ተስፋ ገይረሉ እየ ነዚ ህዝቢ። ብጣዕሚ ብጣዕሚ ምስ ሕመሞስ ሓፍ ኢሉ ንመሰሉ ደው ክብል ይኽእል እዩ። ዋላ እናወደቑ ከሎ በብሓደ ዲና እናወደቕና ክንርኢ ኩላትና ክሳብ ንውድእ ዲና ሱቅ ክንብል ኢሎም እዮም። ሕጂ ካብ ኤን ቢን ከይሰገሩ ናብቶም ሲን ዲን ዘለዉ ዝጋብዑ ሰጊሮም ሆ ዘበሃሉ እዮም። እቶም ቀንዲ ክቐርቦም ዝደለዉ እዮም ድሓር እንዳ ካራ እናእተውሎም ከይዶም ኣብ መጨረሻ እውን እኮ ንሳቶም ሃዲሞምሎም እዮም። ንላዕሊ እናተኮሱ ንላዕሊ እናተኮሱ ሃዲሞምሎም እዮም። ልዕሊኡ ከዓ ዋላ ሓንቲ ክገብሮም ኣይክእሉን እዮም። ክሕዝዎም እውን ኣይክእሉን እዮም። ሓደ እውን እንድሕር ክሕዝሎም ክኢሎም ብምሉኡ ጠያይቶም ክሳብ ዝውድእ ዋላ ሓንቲ ተሓታትነት የለዎም። ተሓታትነት ዝበሃል ኣካል ከምዘየለ ኣብ ናትካ ቀሪቡ ዝነበረ ሓውና ለንቀን ኣብዛ ቀረባ ተሓታትነት ዝሕተተሉ ነዚ ስደተኛ እዚ የለን። ኮይና ተሪፋ ማሕበረሰብ ዓለም ቁሊሕ ይበል፣ ህዝብና ከዓ ቁሊሕ ይበለና እያ እታ መልእኽቲ ናይ ሓውና ነይራ። ስለዚ ካብኣ ኢና ንርኢ ዘለና። ብዝኾነ ግን ጠቕሊለ ናብዛ ናይ ትማሊ መዝገብ ኢለ ፀዊዖሞም እዮም ንዖም እቶም ዝተሃረሙ ከመይ ክትገብር ተሃሪምካ እንታይ መስል ዝሃረመካ ገለ ተባሂሎም እዮም። እቶም ኣመዝጊቦም ዘለዉ እንታይ ተወሲድኩም ከዓ ጠቕላላ ኣብ ቁፅሪ ናይ ገንዘብ ናይ ሰልዲ ገለ እኳ ተዘይሓዝኩ ሞባይል ግን 27 ምዃነን ተመዝጊበን ዘለዋ ኣብቲ ናይ ኑሳር 27 ምዃነን ኣረጋጊፅና ማለት እዩ። እዚአን እቲ ሓበሬታ እዚአን መፅናና። እዚታት ሕጂ ኩላትና እውን ኣሕዋት ኣለውና፣ ፈተውቲ ኣለውና፣ ቤተሰብ ኣለውና፣ ብማዕዶ ዝፈልጡና እውን ኣለዉ። መንፈስ ናይ ቃልሲ ዘለዎም ኣብቲ ቦታ እውን ኣለዉ። ሕጂ ምስኦም እውን ኮንታክት ምግባር ፅቡቅ እዩ፣ ንምፅራዩ ዝያዳ እንድሕር ተደልዩ ማለት እዩ። እወ፣ ተረዲእካ፣ ተረዲእካ፣ ተረዲእካ። ኣሰፋሕ ወይ ምናልባት ነዞም ኩሎም ተኸታተልቲ ድምፂ ራድዮ ኤረና ዝሰምዑና ዘለዉ ብዛዕባ መዓስከር ዳባት ኣለም ዋጭ ዝበሃል ኣብ ሰሜን ጎንደር ዝርከብ ኤርትራውያን ስደተኛታት ዝርከብሉ ኣስታት 15,000 ዝኾኑ ኢና ንዛረብ ዘለና። እዚ ተጓኒፉ ዘሎ ከዓ ንመጀመርያ ግዜ ዘይኮነስ ደጋጊሙ ዝመፅእ ዘሎ በደልን ገበንን ኣብ ልዕሊ እቶም ስደተኛታት ኢና ነብል ዘለና ማለት እዩ። ምናልባት ኣሰፋው ሓወይ ኣብ መዓስከራት ስደተኛታት ኤርትራውያን ዝርከብሉ ብሓፈሻ ኣብ ኢትዮጵያ ቅድሚ ሕጂ እውን ኣብ ትግራይ ከምዚታት ኣጋጢሙ ነይሩ እዩ። ስለምንታይ እዚ ናብዚ ናይ ኤርትራውያን መዓስከራት ዘተኮረ ዝኸውን? ወይስ ኣብ ካልእ እውን ኣሎ እዩ? እወ፣ ሕጂ እዘን ኣብ ትግራይን እንደገና እዛ ናይ ኣለምዋጭ ተባሂላ ትፍለጥ ኣብ ዳባት ሰሜን ጎንደር ዘላ ንዐአን ክሪአ እንተኮይነን ይተሓሓዛ እየን። ንዓይ ኣብ መጨረሻ ዝረኸብክዎ ውፅኢት ነቲ ነገራት እውን ብየማን ብፀጋም እናበልና ክንፍትሾ ብሰለስተ ኣርባዕተ ሰብ ሓሙሽተ ሽዱሽተ እናበልና ብብዙሓት ሰባት እናተሰከፉ ዘዕለሉና ሓንቲ ነገር እያ ኣብ መጨረሻ ረኺባ ኣነ። ካብ 2021 ጀሚራ ፅቡቅ ጌራ ዝተወዳደበት ብፍላይ ከዓ ናይ መዓስከር ዓዲ ሓርሽን ማይ ዓይንን ኣባላት ዘለውዋ ቀንዴል ሓደ ትበሃል ጉጅለ ኣላ። እንታይ ትበሃል? ቀንዴል ሓደ ትበሃል። ቀንዴል ሓደ። ቀንዴል ቁፅሪ ሓደ። ቀንዴል ቁፅሪ ሓደ ትበሃል እዛ ጉጅለ እዚኣ ንኩሉ ተነዓዕቦ። ኣብዚ እንታይ እዩ ዝመፅእ ሕጂ? ንኣብነት ኣነ ብጣዕሚ ዝገረመኒ ኣብቲ ዝተዋህብኩ ሓበሬታ እንድሕር ኣብ ትግራይ ከለዉ ከ እንታይ ገይሮም ነይሮም ምስ በልክዎም፣ ብልፅግናን ሻዕብያን ናብ ትግራይ ሙሉእ ብሙሉእ ምስ ኣተውስ እዚኣ እያ እዛ ጉጅለ እዚኣ ኣብቲ መዓስከራት ተወዳዲባ። መን ወዲብዋ፣ ከመይ ኢላ ተወዲባ፣ እንታይ ኮይና ኣይትብልን። ብንፁር ግን ትገብሮ መልእኽቲ እንታይ እዩ? ሓደ ኣብ ከምዚ ንሕና እኮ ከምዚ እናተገፊዕና፣ ንሕና እኮ ገለ ከምዚ ኮይንና፣ ካብ ዓድና መፂናስ ሕጂ ከዓ እግሪ እግርና መፂኦም ገለ ንዝብልዎም ዝብሉ ዝነበሩ ሰባት ብመሰረቱ ምግብዕባዕ እንድሕሪ እዚ ምግብዕባዕ እቲ ማለት ምህዳድ ገለ እዚ እቲ ዝነኣሰ ኮይኑ ከሲሳ ጠርጦስ እያ ትእቱ ነይራ። ከሲሳስ ዘህረመቶም ኣለዋ። ኣብቲ ግዜ እቲ ኣነ ዝፀሓፍኩ ዋላ ኣነ ዝክር እየ። ትግርኛ ዝዛረቡ ሲ፣ ትግርኛ ዝዛረቡ ማልሻታት መፂኦም ንሰባት ከም ዝሃረሙ ብበትሪ፣ ከም ዝተኮሱ ኣብ ማይ ዓይኒ ብፍላይ ዝፀሓፍኩ ግዜ ነይሩ። እዚ ማለትካ ሲ ማልሻ ናይ ወያነ ድዩ ማለትካ ድዩ ገለ ኢሎም ዝመለሱለይ እውን ሽዑ ነይሩ። ኣነ ትግርኛ ዛረቡ ኢለ ነይረ። ትግርኛ ተዛረብቲ ከም ዝኾኑ ሕጂ እዚኣ እያ ትኸይድ ዘላ ሎሚ እውን። ምክንያቱ ብቀዳማይ ዝሓውና እውን እንታይ ኢልካ ትግርኛ ዝዛረቡ እሞ ከዓ እቲ ትግርኛኦም ካበይ ተዛሪብኩም ከመይ ኢሉ ደኣ መፂኡ እንተልካዮምስ ኣይ 6 ወርሒ ኣብ ሳዋ ተዓሊመ። 6 ወርሒ ኣብ ሳዋ ስለ ዝተዓለመ ሓደ ወዲ ካልእ ወይ ኣምሓራይ ወይ ኦሮሞ ወይ ገለስ ትግርኛ ኣፃፊፉ እሞ ከዓ ካብ ናይ ትግራይ ትግርኛ ውፅእ ዝበለ ክዛረብ ኣይመስለንን። እቲ ናይ ብቀዳማይ ዝበለና ሓውና ንሳ እያ። ኣነ ዝብላ ዘለኹ እውን እዚኣ እያ። ስለዚ ዝተወደበት እያ። እንታይ እዮም ዝገብሩ ሕጂ እዚኣቶም ነይሮም መስለካ? ብፍላይ ኣብ ትግራይ ከለዉ ኣሰፋ ሓወይ እንድሕር እዚኦም ሕጂ ነቶም ኣባላቶም እዮም ዝሃርሙ። ነቶም ኣባላቶም ይሃርሙ ነይሮም። እወ። እዚኦም ሕጂ እንድሕር ከምዚ ትገልጸለይ ዘለኻስ ኤርትራውያን እዮም ክኾኑ ዝኽእሉ ኢኻ ትብለን ዘለኻ። ብመሰረቱ ኣነ ጥርጣሬ ከምዚ ዕውር ጽልኢ ገለገለ ኢልካ ይተሓዘለይ እምበረ ኣነ ጥርጣሬ በቃ ኤርትራውያን እዮም፣ ዕጡቓት ኤርትራውያን እዮም። ምክንያቱ ቀስ ኢልና እንድሕሪ ተመሊስና ወላ ናብቲ መሰረቱ እንድሕሪ ተመሊስና እንታይ ክብለካ ደልየ፣ ኣብ ብምኽንያት መዓልቲ ናጽነት ዝተገበረ ዳስ ነይሩ። ሕጂ ኣብኡ እተን ዝተዋህባ ኣጀንዳታት እንታይ ይብላ ነይረን መስለካ? ንሕና ኣብዚ ምስ ህዝቢ ኣምሓራ ንነብር ዘለና ደኣ እምበር ስደተኛታት ኣይኮናን ክሳብ ዝብል ቴማ ኣስሪሖም እዮም ነቲ ህዝቢ ጎስጒሶም ናብ እታሽሙ ስደተኛታት ሲ ከም ዘይኮኑ እንታይ ማለት እዩ እዚ ማለት ክሳብ ክንድኡ ቴማ ተሰሪሕዎ ነይሩ። ኣብዛ ዝሓለፈት 24 ግንቦት ለጋ ዘሎ እዚ ሓበሬታ እዚ ናይ በፂሕኒ ነይሩ ኣብቲ ግዜ እቲ። ነዚ ትገብር ዘላ ጉጅለ ከምዚ ገይራ ትሰርሖ ዘላ እዛ ዝብለካ ዘለኹ ብቀንደል ዋላ ብጋዝ እንዳበለት ዝተጣየሰት ጉጅለ እያ። ኣብቲ ምፍርራሕ እቲ ቀንዲ ስራሓ ከዓ ሓደ ከምቲ ዝበልኩኻ ምጉብዕባዕ እዩ። ከሲስካ ናብ ሕጊ ከሲስካ ናብ ገለ ናይ ፀጥታ ኣካላት ድዮም ናብ ዕጡቓት ድዮም ምእታው እዩ። እዚኦም ከሲሶም ዘእተዉ ከዓ መዋፅኦ የብሉን። ናይ ሞት ሓደጋ ዘለዎ እዩ። ካልእ ጠርቋሽ ፖለቲካዊ ጸወታ ትጻወት። እዚኣ ሕጂ ቁሩብ ኮምፕሊኬትድ ኮይና ኣላ፣ ተረዲእኻኒ ማሲ? ዓይኒ ብሓቂ ክንዛረብ ተኾይና፣ ዝሓዝናዮ ኣብ ኢድና ወላ ሓንቲ የብልናን፣ እዚኦም ከምዚኦም ኢልና ክንዛረብ ተኾይና ማለት እየ፣ ተረዲእኻኒ? ብሽም ትግርኛ ዝዛረቡ ነይሮም እዮም ኢልካ፣ እዚኦም ወይ ካብ ትግራይ ዝመፁ እዮም ወይ ካብ ኤርትራ ዝመፁ እዮም። እቲ ዞና ሲ መን እዩ ዝቋፃፀሮ እሞ ንገረኒ? ነታ ቀዳመይቲ ክርእየልካ መጀመርያ፣ ነታ ትግርኛ ትብል ዘላ፣ ነታ ትግርኛ ዝዛረቡ ትብል ዘላ። ኖ፣ ኖ፣ እዚ መዓስከር ደባት ኣለም ዋጭ ዞና ናይ ምንታይ እዩ? ከም ዝተረዳእኒ ሰሜን ጎንደር እዩ ዝብል። እወ። ኦኬ፣ ሕጂ እሱ ኣብ ክልል ኣምሓራ እዩ። ኦኬ፣ ኣብ ክልል ኣምሓራ ከዓ እንድሕር ርኢኻዮ ኣራ ዝበሃል ኣሎ። እወ። RCC ድዮም ኣራ ገለገለ እንዳበሉ UNHCR እንዲ ከመሓድሮ ዝግባእ። ንሱ ብጣዕሚ ተዳኺሙ ስለ ዘሎ ኣብቲ ቦታ ግን ኣራን RCC ን ዝበሃሉ እዮም ዘመሓድርዎ። እቲ UNHCR ምጽእ ኢሉ ኣብ ዝተወሰነ ግዜ መጺኡ ኣይውዕል ኣይሓድር። እንታይ ትገብሩ ኣለኹም ወይ ገለ ኣለኹም ንገለ ውሱናት ሰባት ረኺቡ ጥራሕ እዩ ቀልጢፉ ዝወፅእ። ናብ ከባቢኡ ዘለዋ ናብ ከባቢ በዓል ዓደርቃይ ገለ ዝበሃል ይመስለኒ። ናብኡ ቀልጢፉ ከም ዝወፅእ እየ ሰሚዐ ዘለኹ። ብመሰረቱ ግን እንድሕር ትግርኛ ዝዛረቡ ኣለዉ ኮይኖም እሞ መን ንበሎም እዩ። ምክንያቱ ትግራይ ተዓፅያ እያ ዘላ። ሓንቲ ነገር ክነግረካ ሕጂ ብነብሱ ኣብዚ እውን ክንሪኦ ዘለና ተጋሩ ሲ ንኣብነት ማለት እዩ ብኤርትራ ኣቢሎም ዝኣተዉ ተጋሩ ክኾኑ ይኽእሉ። ኣብዚ ክንመፅእ ንኽእል ኢና። ብኦም ሓጀር ኣቢሎም ብሕሞራ ኣቢሎም ዝኣተዉ ክኾኑ ይኽእሉ። እዚ ዕጥቂ እዚ ካበይ ተፈቒዱሎም እዚ ዕጥቂ እዚ? እንድሕሪ ትግራይ እንድሕር ኮይኑ ግን ከመይ ዝበሰለ ግንባር ኮይኑስ ፈፂሙ ወታደራዊ ዕጥቅታት ዘይመሓላለፈሉ ካብ ትግራይ ናብ ጎንደርስ መመሓላለፊ ዝኾነ ትራንስፖርቴሽን የለን ገለ የለን። ብፅኑዕ ኣብ ግንባራት ኣብ ተፋጠጥ ናይ ኣፈሙዝ ዘለዉ እዮም። እዚኣ ንክገብሩ ኢሎም ድዮም ካብ ትግራይስ ዕጥቂ ዓጢቖም ክኸዱ? ሓንቲ ነገር ግን ክብል ይኽእል እየ፣ ኤርትራውያን ዋላ እንተዘይኮይኖም ብኤርትራ ዝኣተዉ ክኾኑ ከም ዝኽእሉ ግን ዘጠራጥር ኣይኮነን እዩ ትሕቶ። እዋ ኣነ ከዓ ኣብዚኣ ከዓ እንታይ ክፈልጥ ዝደሊ ዘለኹ መስለካ ኣሰፋ ሓወይ፣ ዋላ ደሓን ኤርትራውያን እዮም ንበሎም፣ እንታይ እሞ እቲ ጥቕሞም? ሕሩጭ ክሰርቁ ዋላ ካልእ ዕላማ ኣሎ እዩ? ኣሎራ ናብታ ጥቕሚ ክመፀካ እየ ሕጂ። ንዓይ ዝተረኣየኒ ጥቕሚ ማለት እዩ። ብዓይኒ ፖለቲካ እውን ስለ ዝሪኦ ፀቕጢ ብምግባር ቀዳማይ እቲ ደንበ ተቃውሞና ብጣዕሚ ብጣዕሚ ክሳብ ሕጂ ክንመሃረሉ ዘይከኣልና ንነዊሕ ዓመታት በቃ ህግደፍ ሞይቱ እዩ፣ ህግደፍ ዓሪቡ እዩ፣ ህግደፍ ገለ፣ ህግደፍ ንኸዕውቶ ዝደለየ ነገር ዋጋ እዩ ዝኸፍለላ፣ ከቢድ ዋጋ እዩ ዝኸፍለላ። ፈፂሙ እዩ ንኽፋእ ከዓ መዳርግቲ ዘይብሉ። ሕጂ ነዚ ክኸዱ ከለዉ ካብ መዓስከር እንድሕር ርኢኻዮም መፂኦም ወያነ ክቐትሉና እዮም፣ ኣብዚ ብጢመት ክንመውት ኢና ገለ ኢሎም ብታሕቲ ዝነበረት ብዓንዘ ዝብለካ ዘለኹ ጉጅለ ናይ ቀንደል ትበሃል ብላዕሊ ታሕቲ ኮይና እንዳጎስጎሰት እንዳጎስጎሰት ደሓር ባዕላ ደላሊት ኮይና እሳ ገይራቶም ባይዘወይ ዘለና ሓበሬታ። ንባዕላስ ተመሊሳስ ከምኡ ገይራ ካብ ትግራይ ንክወፁ ክትደፍእ እንከላ ምስ ደላሎ ኣተሓባቢራን ባዕላ ደላሊትን ኣሰጋጋሪትን እውን ዝነበረት እዛ ጉጅለ እዚኣ ማለት እዩ። ስለዚ እንድሕር ደኣ ኣብ ትግራይ ተሪፉ እዚ ህዝቢ እዚ ውዒሉ ሓዲሩ ከምታ ናይ ቀደሙ ከምዛ ናትና ዘሎ ክሳብ ሕጂ ብርጌድ ንሓመዱ እኮ ተተኺሉ ምሃለዎ ኣብ ትግራይ እንተዝህሉ ነይሩ ከምተን ኩለን ውድባት ክኸስባሉ ዘይከኣላ ይኽሰበሉ ኣይኽሰበሉ ብዘይገድስ ግን ብርጌድ ንሓመዱ ኣብቲ መዓስከር ኣብ ዓዲ ሓሪሽ ወይ ማይ ዓይኒ ወይ ሽረ ፀኒሖም ተዝኾኑ ወይ ሽመልባ ፀኒሖም ተዝኾኑ ኣነ ዝበለ ውዳበ ናይ ብርጌድ ንሓመዱ ሃለውን ነይሩ። ተመሊሱ ክገብር ዝኽእል ተመሊሱ ደድሕሪ እቲ ብኤርትራ ዘሎ ከድምዕ ዝኽእል ከዓ እቲ ኣብ ጥቓ ዓዲ ኣብ ዶባት ዘሎ እዩ። ስለዚ ኣብ ትግራይ ምግዳፉ ነዚ ህዝቢ እዚ ተመሊሱ ነቲ ስርዓት ሓደግኡ ስለ ዝኾነ እዛ ዝብለካ ዘለኹ ጉጅለ ተወዳዲባ ጥቅን ጥቅን ኢላ ወያነ ሃሪሞምና፣ ወያነ ኣሲሮምና፣ ወያነ ከምዚ ገይሮምና ገለመለ ኢላ ሽዑ እንታይ ገይራቶም? ጉሒፋ እያ ኒነው ወሲዳቶም ብምሉኡ ማለት እዩ። ዋላ እቲ ናይ ተቃውሞ መንፈስ ዝነበሮ ዋላ እቲ ደላይ ፍትሒ ዝነበሮ እዩ እኮ ብጎረርኡ ተሓኒቑ ዋእ ካብ ምስ እዚኦም ምዃንስ ኢሉ ኣብ ጥቓ ሻዕብያ ካብ ምዃንስ ኢሉ ንጎንደር ከይዱ። ድሓር ከዓ እቲ ግዜ ከዓ ናይ ጥሜት ናይ ፅምኢ ብጣዕሚ ናይ ዕርቃን ክዳኖም ጫምኦም ሸይጦም ይበልዑ ከም ዝነበሩ ብሊኮቲታት ናይ ገዝኦም ብሊኮቲ ናይ ገዝኦም ሸይጦም ይበልዑ ከም ዝነበሩ ተዘክሮና እንዲ ተመሊስና ንርኣዮ ኢና። እቲ ሕሰም ንሱ ማለት እዩ። ብሊኮቲ ዝሽየጥ ስኢኖም ድስቲ ኩስኩስቶም ሸይጦምስ ብሊኮቲ ሸይጦም ባኒ ገዚኦም ንክበልዑ ዝፈተኑ እዮም። ስለዚ ከምዚ ምስ ኮኖም እዮም ከይዶም። ሕጂ ከዓ ኣብታ ቦታ ንሳ እዚኣ ትትከል እሞ እምበኣርከስ መገዲ ክፈቱልና። ኣብዛ ናይ ትማሊ ዝነበረት ኣኼባ እውን እታ ብጣዕሚ ሓደገኛ ዝኾነት ዘረባ ካብኣታቶም እውን ክትከውን ትኽእል ወይ ንሕና ድሕነት ኣብ ንረኽበሉ ቦታ ኣግዕዙና፣ ካብዚ ቦታ እዚ ኣውፅኡና። ልዕሊ 10 ገለመለ ሰብ እዮም ተቐቲሎም ዘለዉ፣ ኣሕዋትና ኣብኡ ተቐቲሎም ዘለዉ። ንጎ ንጎ እንዳተቐተልና እንዳተዘመትና ክንነብር ኣይኮናን። ወይ ድሕነትና ኣብ ንረኽበሉ ቦታ ኣግዕዙና ካብዚ ቦታ እዚ፣ ወይ ከዓ መገዲ ክፈቱልና ዓድና ክንከይድ ዝብል ርእይቶ ፈሲሱ ትማሊ። ስለዚ ልክዕ ከምቲ ኣብ ዓድና ኣጨኒቑ ኣጨኒቑ ዓፅዩ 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 መገዲ ስደት ከፊቱልና ዝወፃእና፣ ሕጂ ከዓ ነዚኦም ብኩሉ ነገራት ዓፅዩ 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 ኣብ ክራውድድ ከም ዝኣትዉ ገይሩ፣ በቃ ካብዚስ እታ ዝረኸበት ትርከበና ንዓድና ዝኸውን መገዲ ክፈቱልና ክብል እዩ። እዚኣ ክትግበር ደልያ ነይራ። ትማሊ ከዓ ኣብታ ርእይቶ ኣብታ ናይ ኣኼባ ዝነበረት ትማሊ ከዓ ብግልፂ ተባሂላ፣ ተንፀባሪቓ ዘይኮነትስ ተባሂላ፣ ልዕሊ እታ ናብ ድሕነት ንረኽበሉ ቦታ ኣግዕዙና ልዕሊ ምባል መገዲ ክፈቱልና ዓድና ክንከይድ ትብል ትበዝሕ ነይራ ማለት እዩ። ንስኣ ዝያዳ ደሚቓ ተራእያ። እዚኣ ህግደፍ ይደልያ እዩ። ከምዚኣ ንክገብር ኢሉ እዩ ከዓ ብፀቕጢ ካብ ትግራይ ኣቐዲሙ ኣውፂእዎም። እዚ እቲ ክፋእ ሓይልን ዓቕምን፣ ኣብ ክፋእ ዘሎ ሓይልን ዓቕምን ናይ ህግደፍ መወዳድርቲ ይብሉ። ንሕና ከዓ ከነርክቦ ዘይከኣልና ዝበልኩኻ እዚ እዩ። ሓያል እዩ፣ ፀላኢና ሓያል እዩ፣ ኣይድቅስን። እዚኣ እታ ተዛርበን ዘላ። እንተዘይኮይኑ ሰባት ዓሳዕ ዝብሉ ኣለዉ፣ ክኣልዩ ዝፍትኑ ኣለዉ፣ ኣብኡ ገለ ኣለዉ። ካልእ ምስ እዚ ትተሓዝ እንታይ ኣሎ? ኣብ ትግራይ ብርጌድ ንሓመዱ ተተኺሉ ኣሎ። ኣብ መላእ ዓለም ተተኺሉ ኣሎ። ኣዲስ ኣበባን ትግራይን ግን ንዕኦም መሲጥዎም ኣሎ፣ ነቶም ኣብኡ ዘለዉ ኤርትራውያን። ስለዚ ፅባሕ ንግሆ ብርጌድ ንሓመዱ ኣብኡ ከይትከል እውን ዓብዪ ስግኣት ከም ዘሎ እውን ተራእዩ። ምክንያቱ እቶም ኣቐዲሞም፣ እቲ ሓውና ዝበለካ ብቀዳማይ እንታይ እዩ ነይሩ? ትግርኛ ይዛረቡ፣ እንታይ ደኣ ቤት ለሚድካ መሰልካዮምሲ? ኣብ ሳዋ ነይረ ይብሉካ ኢሉ። እዛ ትግርኛ እዚኣ ናይ ዓድዋ ድያ፣ ናይ ዓዲግራት ድያ፣ ናይ ኣስመራ ድያ፣ ናይ ዓዲ ቀይሕ ድያ፣ ናይ ደቀምሓረሲ ፍልጥ እያ። ትግርኛ ካብ ትግርኛና ከማንስ ፍሉጥ እዩ። እንታይ እዩ ዝብል ነይሩ እቲ ሓውና? እንተተርጉምናያ ማለት ኣነ ከምኡ እዩ ዝርድኣኒ ዘሎ። ዋላ ግልፂ ኣይበሎስ ኤርትራውያን እዮም ምባል ብጣዕሚ እያ ተሪፋቶ ማለት እዩ። እምበኣር ሳዋ ከይድካስ ከምዚኣ ትግርኛ ትልመድ እያ ኢሉካ። እወ፣ እሳቶም እውን ናይ ብሓቂ ደፊሮም እዮም ከማን ምስ ደወልኩሎም ሲ፣ ደሓን ሽምኩም ኣየቃልሖን እየ ገለመለ እናበልኩ እየ። እቲ ሽግሮም ህዝቢ ክሰምዖ ደልየ እየ ቁርብ ኣብ ኣደፊአ እዮም። የሕዝን እዩ ኣሰፋው ሓወይ። ምናልባት ኣብኡ ከለኻ እቲ ዝህብዎም ባጀት፣ እንታይ ዝበሃል፣ እቲ ሕርጭ ወዲ ሕርጭ 7 ኪሎ፣ 1 ኪሎ ዘይቲ ንወርሒ እዩ። ከምዚ ደዋዊለ ብ ኩሉ ሓታቲተ ዝረኸብክዎ እውን ዳርጋ እቲ 7 ኪሎ ገለመለ ዝብዎም ዘለዎስ ናይ መጨረሻ እዩ ነይሩ። UNHCR ካብ ባጀት ወዲኤ ኢሉ ኣውጂ ይሰምዕዎ እንድዮም እዮም ኢሎምኒ፣ ተረዲእካ? የለን ድሕሪ ሕጂ ሓገዝ፣ ከምኡ ዓይነት ሕማቕ መልእኽቲ እየ ሰሚዐ። ዋው፣ ታንክ ዩ። ኣነ እውን እዛ ሓበሬታ እዚኣ መፅያትኒ ነይራ። እዋ። ሓበሬታ እንታይ እያ ትብል መስለካ? ሓደ፣ ፀላእቲ ኣብዚ ይዕወትሉ ከም ዘለዉ ነቲ ስደተኛ መገዱ ኣንፈቱ ንክኸይድ እዩ። ካልኣይ፣ ዩኑስ ኣርክ ብሓቂ ኣስቤዛ ነዚኦም ስኢኑ ድዩ? ማለት ዓለማዊ ትካል እዩ። ኣስቤዛ ስኢኑ ድዩ ናይ ብሓቂ? እታ ትድለ ዘላ ኣስቤዛ ከም ዘይበፅሖም ምግባር እያ። እታ ተሰሪሓ ዘላ ኣብዚኣ ሕጂ ንዓይ ትረኣየኒ ዘላ ኣስቤዛ ከም ዘይበፅሖም ምግባር እያ። ድሕሪኡ ንሳቶም እንታይ ኢሎም? ተለጢፉ እዩ፣ ካብ ወርሒ 8 ንደሓር ኣስቤዛ ዝበሃል ነዚ መዓስከር የብሉን። እዚኣ ምሽ ተባሂላ ኣላ። ዝተደመሮ ናይ ብቐዳማይ ፀቕጢ ዝተደመሮ፣ ንሕና እኮ ብዓድና ኢና ዘለና፣ ብጎንደር ምስ ህዝቢ ኣምሓራ ስታቤና ኢና ዘለና ዝብሉ ሃሱሳት ኣብቲ ብምኽንያት መዓልቲ ናፅነት ገለ ኢሎም ዝገበርዎ ቴንዳ ምልፍላፎም ዝተደመሮ እዛ ናይ ትማሊ ምሸት ብኻራ ምትህርራምን ክትሰርቕ ኢልካ ምፍታንን። ስለዚ የብሎምን እንዳተባሃለ ከሎ ኣስቤዛ የብልኩምን ይበሃሉ እንከለዉ ብመሰረቱ እቲ 7 ኪሎ ወይ ከዓ እቲ 4 ኪሎ ንገምቶ ኢና ደሓን ንወርሒ የቐልብ ድዩ ንወዲ ሰብ የሕልፎ ድዩ ወይስ የሕድሮ ድዩ የውዕሎ ድዩ ደሓን ማለት ልቢ ንዘለና ሰባት ኩላትና ዓበይቲ እውን ኢና። ሕስብ እንድሕር ደኣ ኣቢልናዮ በዚ ህይወት እዚ እቲ ህዝቢ ዝመሓደር ዘሎ ኢልካ ትዛረብ ብጣዕሚ እዩ ዝኸብድ። ግን ከዓ ከምኡ እዩ ዝሓልፍ እቲ ህዝቢ። ዝገርመካ ዋላ ኣብ መዓስከር እንከለዉ እውን ኣብ ትግራይ እንከለዉ እውን እታ መሻርፎም እዚኣ እያ ነይራ። ካብ ትግራይ ከውፅዎም እንከለዉ ግን እንታይ እዮም ኢሎሞ መስለካ? 11 ኪሎ 2 ኪሎ ዘይቲ ዶ እንታይ ዶ ቤዶ ኣብ ርእሲኡ እንታይ እዩ ዝበሃል እዚ ዓደስ ዶ ፀብሒ ንፀብሒ ዝምልከት ነገር ዓደስ ዶ ሽሮ ዶ ገለምታት ኣሎ ኢሎም እዮም ኣታሊሎም እዮም ግን ወሲዶም ኣብኡ ብዙሕ መሻርፍ ኣሎ ኢሎም ወሲዶም ነቶም ናይ መጀመርያ ናብኣ ዝኸዱ ሰባት ናታቶም ኣምሪሖም ዝሰደድዎም ከዓ ብቴሌፎን እናደወሉ ልቦም ከም ዝስነብ ነቶም ኣብ ትግራይ ጠምዮም ዝነብሩ ዝነበሩ ልቦም ከም ዝስነብ ገይሮምዎም እዮም። ስለዚ እዚኣተን እየን እተን ተንኮላት። እታ 7 ኪሎን ሓንቲ ዘይትን ትብላ ዘለኻ እውን ኣነ ዘለና ሓበሬታ ሕጂ እውን ካብ ወርሒ 8 ንደሓር ኣስቤዛ ከም ዘይብሉ እንድሕር ደኣ ክወርድ ክኢሉ ብዓለማዊ ንዕኡ ባጀቱ እንድሕር ክስላዕ ክኢሉ ኦኬ፣ እንተዘይኮይኑ ግን እዚ ሕጂ ስቶክ ዘሎ ተኸዚኑ ዘሎ ናይ ወርሒ 8 እንተዘይኮይኑ ካሊእ የብልኩምን ዝብል ከም ዝተፀሓፈሎም። እወ፣ ከምኣ መፅያትኒ እውን ንዓይ እቲ ሓበሬታ ነዚ ፕሮግራም ዘቕረብናዮ ምስ ሰምዑ፣ እንታይ ዮናታን ኣይሰምዑን ድዮም? ኣውፂእናዮ ነርና እኳ ኢና። እዚ ዘሎ ባጀት ሲ ከምዛ ክትብላ ዝፀናሕካ ባጀትና ወዲእና ኢና ኢሎም ኣቃሊሖም እዮም። ተን ተሪፈን ዘለዋ ምስ ተዓደላ ብድሕሪኡ ወላ ሓንቲ የለን። እዚ ናይ ህዝቢ ሱዳን ገለመለ ከዓ ኣብ ሓገዝ ብሕማቕ ወዲቑ ስለ ዘሎ ንዕኡ እውን ካቨር ንምግባር ጸጊሞም ኣሎ ገለመለ ዝብል ርእይቶታት ይመጽእኒ። ምናልባት ኣሰፋ ሓወይ፣ ሶሪ፣ ብዘይ መደብ እየ ስቕ ኢለ ደዊለ ዝድውሸካ ዘለኹ። It's okay. ከምዚ ገምጋም ናትካ ወይ ምስኣታቶም ኣይ ቲንክ ምሳኻ ዝያዳ ስለ ዝፈልጡኻ ኣቕሪቦም ዝዛረቡኻ ኮኑ፣ እዚ ዝወርዶም ዘሎ ግፍዕስ ብህግደፍ እዩ። ከምዚኣ ኢልና ወዲእናዮ ዘለና። እዚኣ እታ ዓንተ ወይ ርእይቶኻ ክትህበኒ ዝበልካኒ እዚኣ እያ። እዚኣ ንዓይ ርእይቶ ትምልከት እያ። ፈጺመ ኣነ ኣይጠራጠርን። እዚ ህግደፍ ዝገብሮ ዘሎ እዩ። እቶም ንዕኡ ዝፍጽሙ ዘለዉ ኤርትራውያን ይኹኑ፣ ተጋሩ ይኹኑ፣ ኣምሓሩ ይኹኑ ብዘየገድስ፣ ብተልእኾ ናይ ህግደፍ ዝግበር ዘሎ እዩ። እዚ ፈጺመ ዘይጠራጠረሉ እየ ኣነ። መድረኽ ሒዙ ከዓ ክቃላዕ እውን ስለ ዝኾነ፣ ብመሰረቱ ኣነ እውን ንእሽተይ ፈቲሸ ቀንዴል ትበሃል ጉጅለ እኮ ሰሚዐ። ኣብ ትግራይ ገና ኣብ ዓዲ ሓሪሽን ኣብ ማይ ዓይንን 2021 ኣብ ወርሒ ጥሪ ከም ዝተጣየሰ ዝፈለጥኳ ጉጅለ እኮ ረኺብና። ስለዚ ኣነ ኣይጠራጠረሉን። እዚ ብድሕሪት ህግደፍ እዩ ዝገብሮ ዘሎ። እታ ካብ ምንታይ ኢና ንወስደን ዘለና? ሓደ ካብቲ ምጭናቕ ናይቲ ህዝቢ ኣጨናኒቃ ምኻድ። ካልኣይ ነገር ዝረሳዕኩልካ እንታይ ኢሎም ንመስለካ? ከም ልምዲ ኢሎምኒ። ከም ልምዲ ኣምሓሩ ኣይሰርቁን እዮም ኣይኮንናን ንብል ኢሎምኒ። ኣምሓሩ ክሰርቁ ኣይክእሉን ኣይንብልን ኢና ኢሎም። ክሰርቁ ይኽእሉ እዮም። ግን ሓደ ብከምዚ ደረጃ ተወዳዲቦም ክሰርቁ ርኢና ኣይንፈልጥን። ካልኣይ ነገር ከምዚ ብቐትሪ ካብ ጁባ ወይ እውን ኣፀሚኻ ክትከይድ ከለኻ ሃባ ገለ መለታት ኢሎም ወይ እውን ብቐትሪ ገለ እዩ እምበር ከምዚ ብምሸት ብፍላይ ከም ልምዲ ኣይንቀሳቐሱን። ናብታ መዓስከር ገጾም ከዓ ቁሊሕ ኣይብሉን እዮም። እዚኣ እታ ዝረሳዕኩልካ እሞ ሕጂ ዘኪርያ ዘለኹ እያ። ኣምሓሩሲ ምሸት ናይ ምንቅስቃስ ልምዲ ኣብቲ ከባቢ የብሎምን። ስለዚ ዝተወደበ ሓይሊ እዩ። እቶም ሰባት ኣምሓሩ ክኾኑ ይኽእሉ እዮም። ወዲቡ ናብኡ ዝሰዶም ዘሎ ግን ህግደፍ እዩ። ናተይ እምነት እዩ እዚ። ንዓይ ቆረብ ኢሪቴት ዝገበረትኒ ኣሰፋ ሓወይ፣ ኣብቲ ውሽጢ መዓስከር ኣብቲ እንዳ ጠላዐ ኮፍ ኢሎም ኣብኡ ክጣልዑ ዘምስዩ ካብኣታቶም ብድድ ኢሎም ዘካይድዎ ዘለዉ እዩ ምስ በልካንስ ይተሓወሰኒ ኣሎ ቁሩብ። ተረዲእካ? እወ፣ ቀትሪ ውዒሎም ዘምሰዩ ኣይኮንኩን ኢለካ። እቶም ስደተኛታትና እወ። ዳርጋ ኣየምስዩን እዮም። ቀልጢፎም ኣብ ገዝኦም እዮም ዝኣትዉ። እንድሕር ደኣ ዘምስዩ ኮይኖም ከዓ ኣብ ናይ ኣዕሩኽትኻ ገዛ ወይ ኣብ ናይ መሓዛኻ ገዛ ጸኒሕካ እወ። ዝልል ኢልካ ናብ ገዛኻ ምእታው እምበር ከምዚ ኣብ እንዳ መዘናግዒ ምምሳይ ገለገለ እቲ ስደተኛና ከምቲ ናይ ትግራይ ዘይኮነ ኣቋሪጹ እዩ። ኣብ ትግራይ ሆ እዩ ክብል ዝሓድር ነይሩ። ፈቐዱ እዚ ጽርግያሲ እወ። ክሳብ በዓል እምባ ባድረ እወ። ካብ ማይ ዓይኒ ተበጊሱ ወይ ካብ ማይ ጸብሪ ተበጊሱ ወላ ብእግሩ እዩ ሸንገዳዕ ዝብል ነይሩ። ከምኡ ዝበሃል ነገር የለን ኣብኡ። ሕጂ እተን ናይ ምዝምማት ኣመልሲ ወይ እተን ናይ ስርቂ ዝመስላ ኣብኣ ነይረን ስለ ዝኾና እወ። ነብሱ ገቲኡ ነይሩ እቲ ስደተኛና። ሕጂ ኣምስዮም ኣይኮኑን። ሓድሽ ገጽ ኣብቲ ናይ እንዳ ቁማር ዘዕለብጥን ንከምዚ ነገራት ናይ ምድላው ዘለዎ ዝመስል ደስ ዘይብል ገጽ ከም ዝነበሩ ኣብኡስ እወ። ሪኦም። ብዙሓት ሰባት ከዓ ነቲ ናይ እንዳ ቁማር ቦታ ገገዲፎም ብቐትሪ ገገዝኦም ክኸዱስ ውዒሎም ወይ ከዓ ቦታ ክቕይሩ እወ። ውዒሎም። እዚኣ እያ ካብዚኣ እያ ትመፅእ። ስለዚ እዚ ከምዚ ክገብሩ ዝወዓሉ ኣብታ ናይ እንዳ ቁማር እውን ቀትሪ ክድውሹ ዝወዓሉ ከም ዝኾኑ እያ እታ ተኣሽሙ ዘላታ። እታ ዘልግብዋ ዘለዉ ማለት እዩ። ስለዚ ሓድሽ ገጽ እዮም። እወ። ሃደድቲ እዮም። ሓደሽቲ ገጽ ኮይኖም ሲ ምጽእ ኢሎም ከመይ ገይሮም ይህድዱ ከምኡ ገይሮም? ዝተኣማመንዎ ነገር ኣሎ። ኦርጋናይዝድ እዮም ማለት እዩ። እወ፣ ተረዲአካ፣ ተረዲአካ። ኣሰፋ ሓወይ፣ ሕጂ ቅድሚ ሰሙን ክኸውን ኣብዚ ብዛዕባ እዚ ትሕዝቶ እዚ ኣብ መዓስከር ደባት ኣለም ወጭ ኣብ ሰሜን ጎንደር ዝካየድ ዘሎ ኤርትራውያን ዝርከብሉ መዓስከር ዝካየድ ዘሎ ግፍዕታት፣ ዝካየድ ዘሎ ወረራ ኣብ ርእሲ እቲ ህዝብና ማለት እዩ። መሰቃልሕናዮ ብዙሕ ሰብ እዩ ተተንኪፉ፣ ካባኻ ዝሕባእ የለን። ከቢድ እዩ። እወ፣ ብዙሓት ደዊሎም ብቴሌፎን፣ ብዙሓት መሴጅ ብመገዲ ፌስቡክ ሰዲዶም፣ ከመይ ጌርና ነዚ ህዝብስ ክንሕግዞ ንኽእል፣ ገለመለ ኢሎም። እንታይ ዓይነት መገዲ ኣሎ እዩ ክሕገዝሉ ዝኽእሉ ብወገንካ ትፈልጦ? ንስኻ ጽቡቕ ርክብ ኣለካ ምስኦም። ብኸመይ እቲ ህዝቢ ክሕገዝ ይከኣል? እስኪ በቃ ኣነ ሓቂ ዘረባ ዘይሓሰብኩሉ እንድዩ። እንደገና ከዓ ቅድሚ ሕጂ ንመዓስከራት ንስደተኛታት እንዳተባሃለ ዝወፀ፣ ስም ሰብ ጠቒስና ደኣ ከዓ ካልእ ነገር ከይነምፅእ እምበር መዓት በለፀኛታት ንቃለሰሉ ኢና ነቲ ህዝቢ እንዳበሉ ብስም ረድኤት ኣብ በዓል ሽራሮ፣ በዓል ሽረ ወይ ካልእ ዝነበረ ብፍላይ ኣብቲ ከባቢ ናይ ስታይ ዝነበረ እሱ ሾክ ይገብር እዩ ነቲ ህዝቢ። ኣነ ብወገነይ ስቕ ኢለ ስክፍ ዝብለሉ ነገር እዩ። ኣብ ከምዚስ እንታይ ይኸውን እዩ? ግን ዝኽእሉ እንተ ደኣ ኮይኖም ሓንቲ ነገር ክገብር እስኪ ከምዚኣ ትከኣል ድያ? ዓቕምታት ኣለኩም ድዩ? እሞ ቴሌፎንኩም ሂብናስ ክትድገፍሉ ትኽእሉ መንገዲ። እታ ብመሰረቱ ዝንዘራረበሉ ዘለና እውን ደገፍ ንክረኽቡ እዩ እኮ እቲ ቀዳማይ ነገር። ተረዲእኒ። ቀዳማይ ኣብዚ ንዘራረቦ ዘለና ደገፍ ንምርካብ እዩ። ደገፍ ብመሰረቱ ናይ ኢኮኖሚ ደገፍ ጥራሕ ዘይኮነ ብቐንዱ እታ ትሓድር ህይወት ሰላም ዘለዋ፣ በቃ ሰላማዊት ስደት ንክሕልፉ። ሰላማዊ ስደት ጠምዮም ድዮም ፀሚኦም ድዮ ገለስ ሰላማዊ ስደት ንክሕልፉ እቲ ፅውዕ ዝርርብ ኢና ንገብር። ኣነ እዚኣ እታ ዕላማ ምሳኻ ዝዕላ ዘለኹ። ልዕሊ ኩሉ እውን ኣሰፋ ሓወይ፣ ናይ ገንዘብ ምሕጋዝ ጥራሕ ዘይኮነስ ካብ ልዕሊ ኩሉ ነቲ ዝምልከቶ ኣካል ከስምዑ ዝኽእሉ እንድሕር ሰምዑና ኣለዉ ኮይኖም እዚኣ ካታ ዝበለፀት ኮይና ረኺበያ ኣለኹ። ተረዲእካኒ? ክካትዓሎም ዝኽእል ሰብ፣ ክጠርዓሎም ዝኽእል ሰብ እዚኣ እያ። ምክንያቱ ሲ ለይቲ ለይቲ መፂኡ ሰብ ድላይ ዝወሮም እንድሕር ኮይኑ እሞ ዝከላኸለሎም ዘይብሉ ክጠርዕሉ ዘይክእሉ እዋን እንድሕር በፂሖምስ ብጣዕሚ ሓደገኛ እዩ። ተረዲእካኒ? ሓቂ። ቴንክ ዩ። በዚኣ እንፊትካለይ ዘለኻ፣ በታ ሂብካኒ ዘለኻ ኣንፈት ናይ ብሓቂ ሕጂ ኣካላት ክፅውዕ ፍቐደለይ። በጃኻትኩም እባ ቁሊሕ በሉ ክብል። ሓደ ኣብ ናይ ዓለማዊ ትካላት እትሰርሑ ኤርትራውያን ኣለኹም። ኣብ ዓለማዊ ትካላት፣ ኣብ ፍሉጥ ዝኾነ ትካላት እትሰርሑ ኣለኹም እሞ ኣብ ዓለማዊ ትካላት እንዳሰራሕኩምስ ነዚ ውሑድ ቁንጣሮ ህዝብኹም ፅጉም ከተስምዕሉ ዘይትኽእሉ ምኽንያት እንታይ እዩ? እዚኣ በጃኻትኩም ገለ ነገር ክትገብሩ ፈትኑ እያ። ካልእ ኣዴታት ብፍላይ እተን ገና ምስ ስርዓት ህግደፍ ወጊነን ዝንቀሳቐሳ ዘለዋ ርካብ ናይ ዝወለደኽን ደደቅኽን ናይ ማህፀንክን ኣብ ኢድክን ክህልዉ ይኽእሉ እዮም። ግን እዞም ከምዚ ገይሮም ዝጋፍዑ ዘለዉ ወይ ወዲ ሓፍትኽን እዩ ወይ ውላድ ሓፍትኽን ውላድ ሓውኽን እያ፣ መቕርብክን እዩ። ስለዚ ነዚኣቶም እኳ ርኢኹምሲ እቲ ዝግበር ዘሎ ዓገብ ክትብላን ናብዚ ህዝቢ እዚ ዝጠመተ ኣብ ክንዲ ኣብ ዘይረብሕ ናይ ሽምግልና ግዜ እሞ ናብ ዳሳትን ገለምታትን ኣዴታት ተባሂልካ ኣብ ሳዕስዓይትን ኣብ ገለን ኣብ ገለን ምሕላፍ ወይ ንሕና ንሱ ኢልካ ግዜታት ኣብ ምሕላፍ ነዚ ዝጠመተ ነዚ ሽግር እዚ ዝጥምት ልቦና ከተጥርያ ክፅውዐን ይደሊ። ካልእ ንመንእሰያት እዚ ሕድሕድ ዝግበር ዘሎ ዋጢጥ ሓደ ንብምሉኡ መንእሰይ ማለት እዩ። ውህደቱ ከርኢ ብምሉኡ መንእሰይ ክብል ከለኹ ልቦንኡ ክኸፍት እንከላይ እቲ ናይ ህግደፍ ደጋፊ ዘሎ መንእሰይ ማለት እዩ። ልቦንኡ ከፊቱ ደሃይ ኣሕዋቱ ክገብር ዓዶም ዘይምለሱ ዝብል ንባዕሉ ኣብ ዝጥዕሞ ኮፍ ኢሉ እሞ ከዓ ኣስመራ ዘይቅንየላ ተዛዊሩ ንዝምለስ ንተደርብዮም ዘለዉ ኣሕዋቱ ብምርኣይ ነዚኣቶም ወፍሪ ክገብረሉ ብዝኽእል ኣብ ዓዲ ፍትሒ ክረጋገፀሉ ብዝኽእል መንገዲ ክወዳደብ ብሃገራዊ ውዳቤ ብሃገራዊ ጭንቂ ብሃገራዊ ጭቆና ክሓስብ እዛ ትዓኑ ዘላ ዓዲ እዛ ዓንያ ዘላ ዓዲ ሰብ እንተዘይብላ ተመንን ዕንቅርቢትን ሳሬትን ጠበቕን እዮም ዝሰፍርዎ። ዓዲ ሰብ እንተዘይብሉ ዓዲ ኣዑናና ንርኣዮ ከምኡ እዩ ኮይኑ ዘሎ። ስለዚ እዛ ዓዲ ሃገር ገለ ንብላ ዘለና ሰባ ዝበረሳ ዓዲ ኣሞ ሰብ ክህልዋ ገለ እንዶ ግበሩ። ዋላ ኣብቲ ዘለዎ ኮይኖም ፀቕጢ ይግበሩ ነቲ ስርዓት ዋላ ኣብቲ ዘለዎ ኮይኖም እንተኾነ ይገላገሉ ይውፁ። እንተዘይኮይኑ ግን ብኡ መገዲ ዝሓሽ እንዶ መሲልዎም ዋ ዝኾነ ትካላዊ መንግስቲ ዘይብሉ ጉጅለ ይመርሕ ስለ ዘሎ በጃኻትኩም ዓገብ ዋላ በሎ። በታ ትመስለኩም ዋላ ተቃለስዎ። ብኣባላቱ ዋላ ኣሰፋ ሓወይ፣ ተቃለስዎ። ኣሰፋ ሓወይ፣ መን ውፅእ ኢልዎም እንታይ ይገብሩ ኣለዉ ብዓዲ ጓና ዓዶም ዘይምለሱ እዮም ክብሉኻ። ሕጂ ናብኣታቶም መልእኽቲ ምስዳድ ሲ ቁሩብ እቲ ዘለና ግዜ ንቐትል ዘለና ኮይኑ ይስምዓኒ። ምናልባት ሶሪ፣ ካብ 100 ኣይርከብን። ካብ 100 ኣይሰኣኑን። ኣብዛ መሬት እዚኣሲ ካብ 100 ክርከብ ኣይክእልን። ሓደ እንተድሒንና እኮ ቴንኪው ኢና ክንብሎም። ኣብዚ ሰዓት እዚ ግን ኣሰፋ ሓወይ፣ ንኣብነት ኣንጻር ስርዓት ህግደፍ ብርጌድ ንሓመዱ ኣብ ኣዲስ ኣበባ ሱር ተኺሉ ይንቀሳቐስ ከም ዘሎ ኢና ንፈልጥ። ተረዲኻኒ? ሕጂ ምስቲ መንግስቲ ኢትዮጵያ እንድሕር ጽቡቕ ርክብ ኣለዎስ ዋይ ንሱ ዘይጠርዓሎም? What do you think? ካብ ነዚ ኣብዚ ደገ ዘሎ ደጋፊ ህግደፍ ኣነ ንሱ ዝብል ከምዚ ዘይገብር ኢልካ ትመዓዝ፣ ከዚ ኩሉ ሰብ ዝብሎ እንድዩ። ኣብ ዘይስታይካ ኣይትመሃለ ዝበሃል። እቶም ኣብ ኣዲስ ኣበባ ዘለዉ ደለይቲ ፍትሒ ኣንጻር ስርዓት ህግደፍ፣ ንኣብነት ብርጌድ ንሓመዱ ኣብዛ ሰዓት እዚኣ ነዛ ጉዳይ እዚኣ ተዝጓየዩላስ እንታይ ይመስለካ? ወይ ከምኣ ክገብሩላ ዘይክእሉ ምኽንያት እንታይ እዩ? ተስፋ ገብር ንሳቶም እውን እዚ ይገብሩ ክህልዉ፣ እጃም ናይ ቃልሲ እውን ስለ ዝኾነ፣ ግዴታ እውን ስለ ዝኾነ፣ ተስፋ ገብር እዚ ይገብሩ ክህልዉ። ሓንቲ ነገር ግን ክብል ይደሊ እየ። ዋላ ኣብ ኣዲስ ኣበባ ይሃልዉ እምበር፣ ኣብ ስደት ኮይኖም እዮም ናይ ቃልሲ እጉሞ ፈጢሮም ዘለዉ። ናይ ቃልሲ እጉሞ ኣብ ኣዲስ ኣበባ የድንቆም እየ፣ ይፈትዎም እየ። ብጣዕሚ ኣብኡ ደስ ዝብሉኒ ሰባት ኣለዉ። ኣብቲ ስርርዕ ደስ ዝብሉኒ ሰባት ኣለዉ ዝረኽቦም፣ በቃ ብጣዕሚ ንቑሓት ሰባት። ግን ከዓ ስደት ምህላዎም ንሳቶም እውን ኣይንረስዕ። ካልኣይ ነገር፣ እቲ ስርዓት ብጣዕሚ ዝወፍሮ ዓዲ ምዃኑ እቲ ዓዲ እውን ኣይነስእ። ግን ነዚ ክገብርዎ እዮም ወይ ድማ ክወፍርዎ እዮም ዝብል እምነት ግን ኣለኒ። ነዚ ክገብርዎ እዮም፣ ክወፍርዎ እዮም ዝብል እምነት ኣለኒ። ተበጊሶምሉ ይህልዉ ኾን እዮም። እንተዘይኮይኑ ከዓ እዛ ናተይ፣ እዛ ንሕና ኣነን ንስኻን ንብላ ዘለናስ ሰሚዖም፣ ዋ፣ ጀሚርና ኣለና፣ ኣጆኹም፣ ጽቡቕ ሓሳብ ሂብኩም ጥራሕ ክብሉና እየ ዝጽበ። ከም ዝጅምሮ ርግጸኛ እየ ማለት እዩ። ከምኡ ኮይኑ እዩ ዝስምዓኒ፣ ስምዒተይ ንዓይ ውሽጠይስ ከምኡ እዩ ዝብለኒ ንምባል እየ። ልዕሊ ባዕልና ግን ንኢትዮጵያ ድዩ፣ ንሱዳን ድዩ፣ ንኣሜሪካ ድዩ፣ ንጀርመን ድዩ ክንብለሉ ንኽእል የለን። ኣነ ዝጽውዖ ንኤርትራዊ ሰብ እዩ፣ ንኤርትራዊ ሓይሊ እዩ፣ ንኤርትራዊ ጭቆና ክደቢ ዝኽእል ንኤርትራዊ ዓቕሚ እዩ፣ ንኹሉ ማለት እዩ። ሕድሕድና ኩሉ ምፍልላይ ዘበለ ናይ ጸላኢ፣ ኩሉ ምፍልላይ ኣብ መንጎ ውዳቤታት ኣቲኻ ውዳቤ ክትሰርሕ ምፍታን ናይ ጸላኢ እዩ። ዘየድሊ ተኸፋፋሊ ዝኾነ ርእይቶታት፣ ከፋፋሊ ዝኾነ ውዳቤታት ምህላው፣ ቅልጽምና ዝመናንህ እምበር ዘዕቢ ስለ ዘይኮነ ናይ ጸላኢ እዩ። ጸላኢ ይወድቦ ኣይወድቦ ግን ረባሒኡ ጸላኢ እዩ። ሕድሕዶም ምሽ ኣሕዋትና ይቃተሉ ኣለዉ። መን ይረብሓሉ እዚ? በቃ ስርዓት ህግደፍ ጥራሕ እዩ ኣስተርእዩ ዝድቅሰሉ። ካልእ ናይቲ ሓደ ኣደ ኣሕዋት ደቂ ዘኽቲሞም ነቢዖም ኣለዉ። ጽባሕ ናይ ዝቕተል ከዓ ከምኡ እዩ። ስለዚ ዋላ ሓንቲ ይግድሾን እዩ እቲ ስርዓት። እቲ ስርዓት ኣይግድሾን እዩ። ስፔሻሊ እቲ ኔትወርክ ናይ ኢሳያስ ፈጺሙ ኣይግድሾን እዩ። ንኸምኡ ዝኸውን ልቦና ድዩ ንኸምኡ ዝኸውን ሕልና እውን ስለ ዘይተዋህቦ ካብ መሰረቱ። ስለዚ እዚ ክጽውዖ ዝደሊ ኣነ ቅድሚ ንኢትዮጵያ መንግስቲ፣ ቅድሚ ንኻልእ ሃገር ነቲ ኤርትራዊ እየ። በቃ ኤርትራውያን ሲ ከምዚ ንግበር። ኣብ መስትያት ቤትና ዓንተቦይ ሪአ ነይረ፣ ሴጋር ሮዘን እያ መስለኒ፣ እቲ ኣብ ኢጣልያ መፅያ ተዛሪባ ገለ ኢሉስ ኣብ መስትያት ቤትና ይከታተላ ነይረ። ኤርትራውያን በጃኻትኩም በቃ ሕድሕድኩም ሲ ገለ ጥምረት ፍጠሩ፣ ስጉምትታት ከዓ ውሰዱ ኢላ። ዝገርመካ እዩ። እስራኤላዊት። ንለውጢ ዝጠቕመና ስጉምትታት ንኽንወስድ ጥምረት ከነርኢ ክንክእል ኣለና። ምክፍፋል ዘበለ ቅድሚ ሕጂ ኣጥፊኡና እዩ። ተኸፋፊልና ክንቃለሶ እኮ ፈቲና ኢና። ብብሄር ተኸፋፊልና ክንቃለሶ ፈቲና፣ ብሃይማኖት ተኸፋፊልና ክንቃለሶ ፈቲና፣ ብኣውራጃ ተኸፋፊልና ክንቃለሶ ፈቲና፣ ብስቕ ኢልካ ዘየለ ናይ ማይ ቀጠነ ውዳቤታት ተኸፋፊልና ክንቃለሶ ፈቲና። ከምዚ F1 ኣብ 32 ኢና ትፍንጀር ገለ ዝበሃል ምሽ ኣለካ? ከምዚ F1 እኮ ኢና ተፈንጅርና ኢና ንሕና። ከም F1 ኢና ተፈንጅርና ኣብ 30ታት ማለት እዩ። ስለዚ 30 ውዳቤታት፣ 30 ርእይቶታት ክህሉ ይኽእል እዩ። 30 ውዳቤታት ግን 30 ርእይቶታት የኽስበካ፣ የዕብየካ፣ የጠንክረካ፣ የሐይለካ እዩ። ን30ኡ ተመሓድር፣ ን40ኡ፣ ን50ኡ። 30 ውዳቤታት ግን ክወስደና ኣይክእልን። ዝወስድ ነይሩ እንተዝኸውን፣ ዘዕውት ነይሩ እንተዝኸውን፣ ኣነ ከይተሰደድኩ ከለኹ ምተዓወተ እዚ ቃልሲ። ስለዚ ነቲ ኤርትራዊ እየ ዝጽውዕ ልዕሊ ማንም። ተረዲኤካ፣ ተረዲኤካ። ሶ ኣሰፋ ሓወይ፣ ክብረት ይሃበለይ። ብዘይ ቆጸራ፣ ብዘይ ገለ ድውል ኣቢለ ኣብዚኣ ጥበስ ኣቢለካ ዘለኹ። ከምኡ እንተዘይከውን እውን ናይ ልብኻ ምተኮስካዮን መስለኒ። ብጣዕሚ እየ ዘመስግነካ። እወ። ናይ ልበይ ትኩስ እየ ኣነ ሓቂ ዘረባ። ናይ ልበይ ትኩስ እየ። የቐንየለይ፣ thank you። ብዙሕ ክትጥንቀቕሲ ግዜ ይሃብኩኻን ማለት እየ። No, no, it's okay። ዝጥንቀቕ የብሉን። ኣብ ሽግርካ እንታይ ትጥንቀቕ? ኣብ ሓሶት ምጥንቃቕ ኣሎ፣ ኣብ ሓቂ ግን ምጥንቃቕ የለን። ኣብ ሓሶት እዩ ዮኒ፣ ኣብ ሓሶት እዩ ብሓቂ ሓሶት እንተኮይኑ ምጥንቃቕ ኣሎ፣ ኣብ ሓቂ ግን ምጥንቃቕ የለን። ስለዚ ዘጠንቀቕ ነገር የለን። ኣብ ሕሰምና ክንጥንቀቕ ኣይንኽእልን። ኣብ ሕሰምና ምንጋር ምቅላሱ ጥራሕ እዩ ዘድልየና። ዝሽፈን ዝጉልበብ የብሉን። ዓለም ብዓለሙ ዝፈልጦ እዩ። ስለዚ ቴንኪው ንረድዮ ኤረና ኣዝየ የመስግን። ንኩልኹም ኣብ ቻነላት ኣብዚ ትሰርሑ መሳርሕትኻ ማለት እየ። ስፔሻሊ ንዓኻ ኣዝና ነድንቕ። መሳርሕትኻ እቶም ደለይቲ ፍትሒ ዘበሉ ኣብ ረድዮ ኤረና ሰሚዐ ኣነ ደለይቲ ፍትሒ ዘይኮኑ ኣለውዋ ገለ ሰሚዐ እሞ ኣንታ ወደይ ንገሩልና ኢኹም፣ ፍትሒ የድሊ ይበሉልና ኢኹም። እንድሕር ዳ ኣለዎ ኮይኖም ኣይፈልጥን በዓል ሓልምን የለዉ ግን እንተለዎ ኮይኖም ቀንዲ ካብቶም ህግደፍ ዳ ኣነ እኮ ዘይተጎድአ ህግደፍ ማለት እዩ። ስራ እዚኣ እንድሕር ሕሪምካለይ ዋላ ህግደፍ ኩን። እዚ ሕጂ ዝገበርናዮ እንድሕር ዳ ኣሕሊፍካ ዋላ ህግደፍ ኩን። ሕራይ ሕራይ ኣሰፋ ሓወይ፣ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ ከመስግነካ ፈቱ። ክብረት ይሃበለይ። ብዘይ ምድላው ብዘይ ቆፀራ ድውል ኣቢለ ክድውሸካ ከሎ ከይተሰከፍካ ምሳይ ትዕልልካ ብጣዕሚ እየ ዝሕጎስ ዝኮርዕን። ክብረት ይሃበለይ ኣሰፋ ሓወይ። Thank you so much. የቐንየለይ። ኣነ እውን ኣዝየ የፍቅረኩም ፈትወኩም እየ። ታንኪዩ ኣጆና።